سلام كلاتكم اب كل كرنعت عالم زلهم تخاتلت ناي channel زي بمجمرتا اب هيوتكم سلام انتنا نكون لكم ناي وترو سنايتين متيو بموصال اب زحلفه تمرتنا انتنا تمهرنا نيرنا اب قانقا شودن سبستانتيف ወይ ድማ ስም n ord ok et ord ተባሂሉ ኣብ ክልተ ጾታ ከም ዝኽፈል b et ord ዝጅምሩ ጾታ ከም ዘለውን b n ord ዝጅምሩ b n ord ወይ ከዓ n ጾታ ዝጅምሩ ኣስማት ከም ዘለውን ርኢና ነርና ሓደ u በስተምድ u በስተምድ ወይ ድማ ዘይውስን ቅርጺ ዝነበረ ናብ ውስን ቅርጺ ናብ በስተምድ ፎርም ሲንጉላር በስተምድ ፎርም ከመይ ገርና ከም ንቕይሮ ተማሂርና ነርና እዚ እንታይ ማለት እዩ ሓደ ሲንጉላር u በስተምድ ፎርም ዝነበረ ንጽል ዘይተወሰነ ቅርጺ ዘለዎ ስም ዝነበረ ከመይ ገርና ናብ ድርብ ግን ከዓ ውስን ቅርጺ ዘለዎ ስም ንቕይሮ ተማሂርና ነርና ማለት እዩ ናይ ሎምዓንቲ ትምህርትና ኸኣኒ ብዛዕባ ሓደ ስም ፕሉራል u በስተምድ ፎርም ነይሩ ኣብ ብድርብ ወይ ድማ ካብ ክልተን ላዕሊ ዝገልጽ ኮይኑ ፕሉራል u በስተምድ ፎርም ንብሎ ከመይ ገርና ናብ ፕሉራል በስተምድ ፎርም ንቕይሮ ናብ ድርብ ኮይኑ ግን ከዓ ውስን ቅርጺ ዘለዎ ስም ንቕይሮ ክንምሃርና ማለት እዩ ስለዚ ናብ ናይ ሎምዓንቲ ትምህርትና ከብለኩም ሰናይ ምክትታል ሲንጉላር ኮይኑ n ord ok et ord u በስተምድ ሲንጉላር ነይሩ ናብ በስተምድ ሲንጉላር ብኸመይ ከም ንቕይሮ ክንምሃር ፀኒሕና ሕጂ ኸኣኒ ፕሉራል u በስተምድ ፎርም ፕሉራል u በስተምድ ፎርም ንብዙሓት ኮይኑ ግን ሓደ ዘይተወሰነ መልክዕ ዘለዎ ነገር ክንዛረብ ከልና ብኸመይ ከም ንቕይሮ ክንርኢና ሕጂ n ቮካል ፕሉስ r እንድሕር ኮይኑ ሓደ ቃል ወይ ድማ ሓደ ስም ቮካል ፕሉስ r ደድሕሪ እቲ ቮካል r እንድሕር ሃልይዎ ብድሕሪኡ ናብ በስተምድ ፕሉራል ክንቀይሮ እንድሕር ኮይና ታይና ንጥቀም no ንውስኸሉ ማለት እዩ no ንውስኸሉ ንኣብነት ፍሊኩር እንድሕር ነይሩ ፍሌራ ፍሊኩር ማለት እዩ ፍሌራ ፍሊኩር እዚኣ ቮካል እያ እዚኣ o እዚኣ ቮካል ኣለ ሓቂሮ ብድሕሪኣ እንታይ ኣላ r ስለዚ ቮካል ደድሕሪኣ ኸ r እንድሕር ሃልዩ ኩሉ ግዜ ታይና ንውስኸሉ ናብ እዚ ሕጂ ፍሊኩር u በስተምድ ፕሉራል እዩ ፕሉራል ኮይኑ ንብዙሓት ኮይኑ ከዓ ግን ከዓ ዘይተወሰነ u በስተምድ ብድሕሪኡ ናብ ሓደ ውስን ወይ ድማ ብዛዕባ ሓደ ፍሉጥ ምዃኑ ክንዛረብ እንድሕር ኮይና ናብ በስተምድ ፎርም ክንቀይሮ እንድሕር ኮይና no ጥራይ ንውስኸሉ ፍሊኩርና ኣርማር ፍሌራ ኣርማር ሕጂ o r o ቮካሊ ብድሕሪኻ r ኣሎ ስለዚ እዚ ኸማ እንታይ ንውስኸሉ no ኣርማርና n arm ኣርመን ኣርማርና ስለዚ ሓደ u በስተምድ ነይሩ ምኸዓ ቮካል ፕሉስ r እንድሕር ነይሩ ኩሉ ግዜ ቮካል ፕሉስ r እንድሕር ኮይኑ ኣብ መወዳእታ ናብ በስተምድ ፕሉራል ፎርም ክንቀይሮ እንድሕር ኮይና no ና ንውስኸሉ no ወይ ከዓ ና ኣርማርና ፊልመር n ፊልም ንብል ሓቂሮ n ፊልም ሓደ ዘይተወሰነ ሲንጉላር እዩ ፊልመን በስተምድ ኮይኑ ግን ሲንጉላር እዩ ፊልመር u በስተምድ ፕሉራል እዩ ፊልመርና ኸኣኒ እንታይ ወሲኽና ኣላ ብዚኣ ና ወሲኽና ኣላ እዚኣ ና ወሲኽና እንታይ ገርና ፊልመርና ቀየርና ኣለና ማለት ስለዚ ሓደ u በስተምድ ፎርም ብn ord ዝጅምር ኮይኑ ግን ከዓ u በስተምድ ፎርም ከሎ እቲ o ፕሉስ r ማለት ቮካል o ጥራይ ደይኮነ ሕጂ ቮካል ፕሉስ r እንድሕር ኮይኑ ደድሕሪ እቲ ቮካል ናትና r እንድሕር ተጻሒፉ ፀኒሕና u በስተምድ ፎርም ኮይኑ ናብ በስተምድ ፕሉራል ፎርም ክንቀይሮ እንድሕር ኮይና ና ንውስኸሉ no ና ንውስኸሉ ማለት እዩ ያ et ord som slutar i en konsonant ሓደ ብኤት ord ዝጅምር substantive ወይ ድማ ስም ምኻ መወዳእታ ናይቲ ቃል መወዳእታ ፊደል ናይቲ ቃል
ኮንሰናንት እንድሕዳ ኮይኑ ግን አር ብዘይካ አር ማለት እዩ አር ክኾን የብሉ እምበር ኩሎም እቶም ካልኦት ኮንሰናንት ብካልኦት ኩሎም ኮንሰናንት ዝውድ እንድሕዳ ኮይኑ እቲ ቃል እንታይ ንውስኽ ኤን ንውስኸሉ ማለት እዩ ኤን ንኣብነት ባርን ኤት ባርን ንብል ሓቂ ዶ ኤት ባርን ሲንጉላር ኡ ቤስቴምድ እዩ ደሎ ባርነት እዚ ኻኒ ቤስቴምድ ፎርም ቀርና ሲንጉላር ኮይኑ ቤስቴምድ ፎርም ቀርና ያለና ብድሕሪኡ ባርን ኡ ቤስቴምድ ፕሉራል ፀኒሑ ማለት እዩ እዚኣ ብብጫ ሕብሪ ለኽያ ደለኹ ባርን እዚኣ ኡ ቤስቴምድ ፕሉራል ፀኒሑ ማለት እዩ ስለዚ ናብ ቤስቴምድ ፕሉራል ክትቀይሮ እንድሕዳ ኮንካ ኤን ወይ ከዓ ኤን ጥራይ ትውስኸሉ እዚኣ ብፀሊም ሕብሪ ገይረላ ደለኹ ኤን ጥራይ ንውስኸሉ ማለት ስለዚ ባርን ኡ ቤስቴምድ ፕሉራል ፀኒሑ ባርነን ከዓኒ ቤስቴምድ ፕሉራል ቀርናዮ ኤት ቦርድ ንብል ኤት ቦርድ ሓደ ጣውላ ቦርደት ሕጂ ናብ እንታይ ቀርና ያለ ናብ ቤስቴምድ ሲንጉላር ፎርም ቦርደት ብድሕሪኡ ቦርድ ከዓኒ ኡ ቤስቴምድ ፕሉራል ፎርም ቀርናዮ ናብ ቤስቴምድ ፕሉራል ፎርም ክንቀይረ እንድሕር ኮይና ሽዑ እንታይ ንውስኽ ኤን እዛ ብፀላም ገርና ፅሒፈላ ደለኹ ኤን ንውስኸላ ማለት ሕጂ እንታይ ብምንታይ ወዲኦም ኣለዉ እዚኦም ኮንሰናንት እዮም ዴ ኮንሰናንት እዩ ኤን ኮንሰናንት እዩ ስለዚ ሓደ ሱብሳንቲቭ ኤት ፆታ ዘለዎ ሱብሳንቲቭ ማለት ብኤት ዝጅመር እንድሕዳ ኮይኑ እቲ ሱብሳንቲቭ እሞኻ ናይ መወዳእታ ፊደል ናይቲ ቃል ወይ ድማ ናይቲ ስም ብኮንሰናንት ዝውድእ እንድሕዳ ኮይኑ ብጀይካ አር ብአር ጥራይ ክውድእ የብሉ እምበር ብካልእ ብኩሎም ኮንሰናንት ዝውድእ እንድሕዳ ኮይኑ ናብ ቤስቴምድ ፕሉራል ፎርም ክንቀይሮ እንድሕዳ ኮይና እንታይ ጥራይና ንውስኽ ኤን ወይ ድማ ኤን ንውስኽ ማለት እዩ ካልእ ሁሰን ኤት ሁስ ንብል ኤት ሁስ ሓደ ገዛ ንብል ማለት እዩ ኡ ቤስቴምድ ሲንጉላር እዩ ደሎ ብድሕሪኡ ኤት ስለዝኾነ ኤት ኦር ስለዝኾነ ሁሰት ንብል ሁሰት ቤስቴምድ ሲንጉላር ፎርም ቀይርና የለና ማለት እዩ ብድሕሪኡ ኡ ቤስቴምድ ፕሉራል እንድሕዳ ክንቀይሮ ኮይና ሁስ ከም ዘለዋ ሁስ ከምታ ናይ መጀመርታ ኢና ኣብ ቅድሚ ሕጂ ኣብ ተምሃርና ነርና ኣብ ሱብሳንቲቭ ሕጂ ኸ እሱ ማለት እዩ ብኤት ኦር ዝጅምር እንድሕዳ ኮይኑ ብድሕሪኡ ኡ ቤስቴምድ ፕሉራል ባዕሉ እቲ ናይ መጀመርያ እዩ ድኾን ሁስ ብድሕሪኡ ሁስ ኡ ቤስቴምድ ፕሉራል ፀኒሑ ናብ ቤስቴምድ ፕሉራል ክንቀይሮ ከለና ሁሰን ኤን ወሲኽና ሁሰን ቀይርናዮ ማለት እዩ ፕሉራል ኡ ቤስቴምድ ኮይኑ ሓደ ፕሉራል ኡ ቤስቴምድ ኮይኑ ዘይተወሰነ ማለት እዩ ፕሉራል ኡ ቤስቴምድ ኮይኑ ግን ከዓ ብኤት ኦር ዝጅምር ሕጂ እውን ኤት ኦር ሰምስሉታር ኢኤን ቮካል ሕጂ ኣብዚ ብዛዕባ ሓደ ቃል ብኮንሰናንት ዝውድእ እንድሕዳ ኮይኑ ኢልና ኣብዚ ከዓኒ ሓደ ቃል ኤት ኦር ወይ ድማ ኤት ፆታ ዘለዎ ስም ኮይኑ ግን እቲ ናቱ ናይ መወዳእታ ፊደል ብቮካል ዝውድእ እንድሕዳ ኮይኑ እንታይ ንውስኸሉ ኤን ወሲኽና ቤስቴምድ ፕሉራል ፎርም ንቀይሮ ንኣብነት ኤት ኢርከ ሓደ ሞያ ብምንታይ ወዲኡ ኣሎ ብሓደ ቮካል ወዲኡ ኣሎ ኤ ቮካል ናትና ኤ ሓቂ ዶ ስለዚ ናብ እዚ እንታይ ደሎ ኢርከ ኡ ቤስቴምድ ሲንጉላር እዩ ደሎ ኤት ኢርከ ብድሕሪኡ ኢርከት እንድሕር ኢልካ ቤስቴምድ ኮይኑ ግን ሲንጉላር ፎርም እዩ ብድሕሪኡ ኢርከን ከዓኒ እንታይ ኡ ቤስቴምድ ፕሉራል ኢርከን ኡ ቤስቴምድ ፕሉራል እዚ ኡ ቤስቴምድ ፕሉራል ዝነበረ ኢርከን ናብ ቤስቴምድ ፕሉራል ክትቀይሮ እንድሕዳ ኮንካ እንታይ ትውስኸሉ ኦ ጥራይ ትውስኸሉ ኦ ኢርከና ጉድ ያ ኤን ኦር ሰምስሉታር ኢኤን ኮንሰናንት ሓደ ብኤን ኦር ፆታ ዝጅምር ስም እሞ ከዓ እቲ ናይ መወዳእታ ፊደል ናይቲ ቃል ወይ ናይቲ ስም ኮንሰናንት እንድሕር ደኣ ኮይኑ ኩሎም ኮንሰናንት ብጀይካ ብኤልን ብአርን ዝውድእ ካልእ ብምሎም ኮንሰናንት ዝውድእ እንድሕር ደኣ ኮይኑ እቲ ስም እንታይ ንውስኸሉ ኤን ወይ ድማ ኤን ወሲኽና ናብ እንታይ ንቀይሮ ናብ ቤስቴምድ ፎርም ንቀይሮ ንኣብነት ኤን ኣርም ኦ ቤስቴምድ ሲንጉላር ፎርም ነይሩ
ناب بيستمد singular form هنكرن حكينا ان وسخنا armen نسخلو كال ان ord som slutar i en vokal hade bi en ord ዝጅምር substantive እንድሕዳ ኮይኑ እሞ መወዳእታ ፊደል ናይቲ ቃል ወይ ናይቲ ስም ቮካል እንድሕዳ ኮይኑ እንታይ ንውስኸሉ ኤን ጥራይ ንውስኸሉ ንኣብነት ኤን ፍሊካ ብምንታይ ወዲያላ ብቮካል ቮካል ኦ ወዲያላ ስለዚ እዚኣ ኡ በስቲየምድ ዝነበረት ናብ በስቲየምድ ክንቀራ እንድሕር ኮይና ኤን ወሲኽና ፍሊካን ጌርናያ ማለት እዩ ኤን ፍሊካ ዝነበረት ኤን ወሲኽና መወዳእታ ድሕሪታ ቮካል ፍሊካን ተቀይራ ማለት እዩ ስትሬሳድ eller ostressad ፀቂጥና ነንብቦ ይኹን ከይፀቀጥና ነንብቦ ንብሙልኦም ዝውክል እዚ ማለት እዩ ንኣብነት ካልእ ኢንዱስትሪ ኢ እዚ ቮካል ናትና እዩ ኢንዱስትሪ እንታይ ወሲኽናሉ ኤን ወሲኽና ኢንዱስትሪን ናብ ቤስቲየምድ singular form ቀይርናያ ማለት እዩ ኤን ord som slutar i en ostressad vokal ሓደ ኤን ጾታ ዘለዎ ስም ማለት ኤን ord እንድሕዳ ኮይኑ እሞኻ እቲ መወዳእታ ፊደል ናይቲ ስም ወይ ድማ ናይቲ ቃል ostressad vokal ማለት ኣጥቢቕና ፀቂጥና ዘይነድምፆ ወይ ከዓ ፀቂጥካ ዘይድመፅ ቮካል እንድሕዳ ኮይኑ ደድሕሪ እቲ ቮካል ከዓኒ ኤል ወይ ከዓ ኣር እንድሕዳ ዝውድእ ኮይኑ እንታይ ንውስኸሉ ኤን ጥራይ ንውስኸሉ ንኣብነት ኤንፎጌል ኤ ኣብዚ ናትና ቮካል እያ ኤ እንታይ እያ ናትና ቮካል እያ ግን ኦስትሬሳድ ፀቂጥካ ዘይንበብ እዩ ወይ ከዓ ፀቂጥካ ዘይድመፅ እዩ ደድሕሪያ እንታይ ኣላ ኤል ስለዚ እንታይ ወሲኽናላ ናብ ቤስቲየምድ ፎርም ክንቄራ ኤን ጥራይ ወሲኽናላ ኤንፎጌል ሞደር ብምንታይ ወዲያላ ብኣር ወዲያላ ኤ ኦስትሬሳድ ቮካል እዩ ኤ ኦስትሬሳድ ቮካል ግን ብምንታይ ወዲያላ ብኣር ኮንሶናንት ወዲያላ ስለዚ ኦስትሬሳድ ኮይኑ ብኣር እንድሕዳ ዝውድእ ኮይኑ እንታይ ንውስኸሉ ናብ ቤስቲየምድ ክንቄራ እንድሕር ኮይና ኤን ሞደርን ዶክተር እዚ ቮካል ናትና ኣርካ ወዲሎ ማለት ስለዚ እንታይ ወሲኽናሉ ኤን ወሲኽና ዶክተርን ቀይርና ማለት እዩ ስለዚ ብኤን ኦር ዝጅምር ቃላት ናቶም ሕግታት በዚኦም ኣብዚኣ ዘለዉ ሰለስተ ጌርና ክንቀይሮ ንኽእልና ማለት እዩ ካልእ ኣብ ኤት ኦርድ ምስ ንሰግር ኤት ኦርድ ሱብስታንቲቭ som slutar i en ኮንሶናንት ኩሉ ግዜ እንታይ ኢና ኢልና ሓደ ኤት ዝጅምር ብኤት ዝጅምር ሱብስታንቲቭ ወይ ድማ ኤት ጾታ ዘለዎ ስም እንድሕዳ ኮይኑ እሞኻ እቲ ናቱ ፊደል ናይ መወዳእታ ፊደል ናይቲ ቃል ወይ ድማ ናይቲ ስም ኮንሶናንት እንድሕዳ ዝውድእ ኮይኑ እንታይ ንውስኸሉ መወዳእታ ናብ ቤስቲየምድ ፎርም ክንቀይሮ እንድሕር ኮይና ኤቴ ወይ ከዓ ኤት ንውስኸሉ ንኣብነት ኤትሁስ ሓደ ገዛ ንብል ማለት እዩ ዘይውስን ኦ ቤስቲየምድ ሲንጉላር ፎርም እዩ ብድሕሪኡ ኤቴ ወሲኽና ሁሰት ናብ ምንታይ ቀይርናዮ ናብ ቤስቲየምድ ሲንጉላር ፎርም ቀይርናዮ ማለት እዩ ኤት ኦርድ ሱብስታንቲቭ som slutar i en ostressad vokal ሓደ ብኤት ጾታ ዝጅምር ስም ወይ ድማ ኤት ኦርድ ዝኾነ ሱብስታንቲቭ እሞኻ እቲ መወዳእታ ፊደል ናይቲ ቃል ኦስትሬሳድ እንድሕዳ ኮይኑ ማለት ኣድሚፅካ ዘይንበብ ወይ ድማ ፀቂጥካ ዘይንበብ እንድሕዳ ኮይኑ እንታይ ንውስኸሉ ቴ ጥራይ ንውስኸሉ ማለት እዩ ንኣብነት ኤት ኢርከ ሓደ ሞያ እዩ እንታይ ወሲኽናሉ ምክንያቱ እዚኣ ኦስትሬሳድ ቮካል ኤ ኣለትና መወዳእታ ናይታ ስም ሓቂዶ ወይ ከዓ ናይታ ሞያ ብድሕሪ እንታይ ወሲኽናላ ቴ ጥራይ ወሲኽናላ ቴ ሽዑ እንታይ ኮይና ኢርከት ስጋብ ሕጂ ተምሃርናዮ ዘለና ትምህርቲ እንታይ እዩ ኣብ ቋንቋ ሽወደን ሱብስታንቲቭት ወይ ድማ እዚ ስም ኢልና ንፅኦ ኣብ ክልተ ጾታ ከም ዝኽፈል ኤን ኦርድ ኤት ኦርድ ተባሂሉ ከም ዝፅዋዕ እንደገና ኤን ኦርድ ዝበሃሉ ሲንጉላር ቤስቲየምድን ሲንጉላር ቤስቲየምድን ከም ዘለውና ብድሕሪኡ ኻኒ ፕሉራል ቤስቲየምድ ኤንድ ቤስቲየምድ ፕሉራል ወይ ድማ ፕሉራል ኢ ቤስቲየምድ ፎርም ከም ዘለውና ተምሃርና ማለት እዩ
ስለዚህ ኤን ኦርድ ነይሩ ከመይ ገርና ናብ ኤን ኦርድ ኡ በስቴምድ ሲንጉላር ፎርም ነይሩ ናብ በስቴምድ ሲንጉላር ፎርም ከመይ ገርና ንቕይሮ ሓደ ኡ በስቴምድ ፕሉራል ነይሩ ካኒ ናብ ፕሉራል በስቴምድ ፎርም ከመይ ገርና ንቕይሮ ተማሂርና ማለት እዩ ስለዚ ብገለ ኣብነታት ጌርና ሳማራይዝ ክንገብሮ ክንፍትና ማለት እዩ ያ ንኣብነት ኤት ኤፕለ እዚኣ ኤት ኦርዳ ምክንያቱ ብኤት ስለ ትጅምር ኤት ፆታ ዘለዋ ስም እያ ቱፋሕ ሓንቲ ቱፋሕ ወይ ድማ ኤት ኤፕለ ንብለልና ማለት እዩ ብድሕሪ እዚኣ ኡ በስቴምድ ሲንጉላር እያ ዘላ እዛ ኡ በስቴምድ ሲንጉላር ዘላ ናብ በስቴምድ ፎርም ክንቂራ እንድሕር ኮይና ኤት ኦር ስለ ዝኾነ ኣብ መወዳእታ ናይታ ፊደል እንታይ ኢና ንውስኽ ናይታ ስም ቴ ጥራይ ንውስኽ ማለት እዩ ኤፕለት ቴ ጥራይ ወስኽና ናብ እንታይ ቀርና ናብ በስቴምድ ፎርም ቀርና ናብ በስቴምድ ሲንጉላር ፎርም ሕጂ ንፅል እዩ ዘሎ እዚ ብዛዕባ ሓደ ጥራይና ንዛረብ ዘለና ማለት ስለዚ በስቴምድ ሲንጉላር ፎርም ቀርና ያለና ማለት እዩ ኡ በስቴምድ ሲንጉላር ፎርም ነራ ናብ በስቴምድ ሲንጉላር ፎርም ቀርና ማለት እዩ ስለዚ ካብ በስቴምድ ሲንጉላር ፎርም ናብ ፕሉራል ኡ በስቴምድ ፎርም ከዓ ብከመይ ክንቀራ ንኽእል ንኣብነት ትፎ ኤፕለን ነታ ኤፕለ ዝነበረት እንታይ ጥራይ ወሲኽና ኣላ ኤን ወሲኽና ፕሉራል ኡ በስቴምድ ቀይርና ማለት እዩ ሕጂ ብዛዕባ ክልተ ወይ ድማ ካብ ክልተ ንላዕሊ ንዛረበልና ግን ከዓ ዘይውስናት ክልተ ቱፋሕ ኢና ንብል ዘለና ወይ ሰለስተ ቱፋሕ ክኸውን ይኽእል ቱፋሓት ንበልና ኣየኖት ብዛዕባ ኣየኖት ቱፋሓት ንዛረብ ከም ዘለና ግን ዝኾነ መረዳእታ የብልና ወይ ድማ ግሉፅ ኣይኮነን ማለት እዩ ስለዚ ሓፈሻዊ ዝኾነ ኢና ንዛረብ ዘለና ሓፈሻዊ ዘረባ ክልተ ቱፋሕ ንብለልና ማለት እዩ ስለዚ ፕሉራል ኡ በስቴምድ ፎርም እዩ ደሎ እዚ ናብ በስቴምድ ፕሉራል ፎርም ክንቀይሮ እንድሕር ኮይና እንታይ ጥራይ ንውስኸሉ ኦ ወሲኽና ናብ በስቴምድ ፕሉራል ፎርም ቀይርና ኤፕለና ያ ካልእ ኤት ኣርቤተ ሓደ ስራሕ ንብለልና ሓደ ስራሕ እዚ ኡ በስቴምድ ሲንጉላር ፎርም ዘሎ ኡ በስቴምድ ሲንጉላር ፎርም ኢና ንፅኦ እዚ ኡ በስቴምድ ሲንጉላር ፎርም ናብ በስቴምድ ሲንጉላር ፎርም ክንቀይር ከለና እንታይ ጥራይ ንውስኸሉ ኤት ኦር ስለ ዝኾነ ቴ ወሲኽና ኣርቤተት ክኾን ማለት እዩ ኣርቤተት ካልእ ናብ ኡ በስቴምድ ፕሉራል ፎርም ከዓ እንታይ ብከመይ ክንቀይሮ ንኽእል ኣርቤተን ኤን ጥራይ ወሲኽና ናብ ፕሉራል ኡ በስቴምድ ፎርም ቀይርና ማለት እዩ ካብ ኡ በስቴምድ ፕሉራል ፎርም ነይሩ ናብ በስቴምድ ፕሉራል ፎርም ክንቀይሮ እንድሕር ኮይና ከዓኒ ጃስት ኦ ጥራይ ንውስኸላ ኣርቤቴና ይኸውን ማለት እዩ የተብሮ ካልእ ንኣብነት ኤንፍሊካ ሓንቲ ጓል ንብለልና ሓንቲ ጓል ስለዚ መብዛሕትኡ ግዜ ብቮካል ዝውድእ እሞ ከዓ ብኦ ቮካል ዝውድእ እንድሕር ኮይኑ ናብ ሲንጉላር ኡ በስቴምድ ፎርም እንድሕር ሃልዩ ናብ ሲንጉላር በስቴምድ ፎርም ክንቀይሮ እንድሕር ኮይና ኤን ጥራይና ንውስኸሉ ኣብ መብዛሕትኡ ግዜ ማለት እዩ ንኣብነት ኤንፍሊካ ኡ በስቴምድ ሲንጉላር ፎርም ፀኒሑ ናብ በስቴምድ ሲንጉላር ፎርም ክንቀይሮ እንድሕር ኮይና ኤን ጥራይ ወሲኽና ፍሊካን እታ ጓል ንብለልና ማለት እዩ ክልተ ናብ ፕሉራል ክንቀይሮ እንድሕር ኮይና ከዓኒ እንታይ ተማሂርና ነርና ሓደ ሱብሳንቲቭ ወይ ድማ ሓደ ስም ኣብ መወዳእታ ናይቲ ስም ብቮካል ኦ ዝውድእ እንድሕር ኮይኑ ቅድሚ ናብ ፕሉራል ኡ በስቴምድ ፎርም ምቕያርና ነቲ ኦ ታቦርት ጌርና ኣሊና ብእንታይ ንቕይሮ ብኦ በዚ ቀይርና እንታይ ንገብር ማለት እዩ ፍሊካ ዝነበረ ናብ ፍሊኩር ብዙሓት ኣዋልድ ኣብዚ ጓል ነይሩ ኣብዚ ኸዓኒ ኣዋልድ ተቐይሩሎ ማለት እዩ ስለዚ ኡ በስቴምድ ፕሉራል ፎርም ፀኒሑ ናብ በስቴምድ ፕሉራል ፎርም ክንቀይሮ እንድሕር ኮይኑ እንታይ ንገብር ፍሊኩር ዝነበረ ፍሊኩር ና ኤንኦ ወሲኽና ናብ ምንታይ ቀይርናዮ ናብ በስቴምድ ፕሉራል ፎርም ቀይርና ማለት እዩ ፍሊኩርና ካልእ ኣብነት ምስ ንርኢ ኤንቢል ሓንቲ መኪና እዚኣ ብኡ በስቴምድ ሲንጉላር ፎርም እያ ተፃሒፋ ዘላ
او بستيمد singular form حنتي مكينة ناب بستيمد form كتكير نتردأ خوينكا زيا n order ويكا n صوتا زلو اسميا سلازي بمنتا قرنا هنكيرانا بيل زنبرت إذا n ناب بدحري ناب زيامتينا بيلن غيرا مايتي بيلن مالت إتا مكينة سلازي أينت مكينة مخانس إتوم تزارو لا زلخ مويدما إتوم نزارو زلنا سبات نفلتنا بيلن سوميو شوبت فورا أورت نامنت إتا مكينة تا عامي ويدما تزحلف عامد تغز أخوة مكينة أختب نحرد أخوينكا إتا مكينة خمز غزها زفلت سبقونا لو تتزارو زلها مالتيو ان بيل نحرلكا جن بزعبا زي تفلتا بزعبا زخونت مكينة تزارو زلها مالت سلازي ان بيل زنبرت singular او بستيم نيرا ناب singular بستيمد فورم خد كيران حركينكا ان بدهري تمتها بيلن تغيرا مالتيو بدهري ازي ناب او بستيمد بلورال خد كيران تهردا خوينكا انتا تقبر ازا از نبرت ناب او تغيرا بيل زي بيل على انت تراوسخنا لا او ار وسخنا اباز هنا ماتي ابز نصل يعني راه ابز خاني نابدرب كيرنا ماتي اباز هنا خابلتن علي لذي ان بيل نرا او ار وسخنا خاني اباز هنا بيلار مكاين تم مكان جن انت مكان مخانو ما يفزخونه مكينه ماتي مكاين خابلتن علي لذي ازي او بس يمد بلورال فورم دلو نا بس يمد بلورال فورم تكرن ده هوين كها ان او وسخنا بستيمد plural form نويرا بيلارنا yes bra vi ska titta på ett annat exempel här också en arm ቅልጽም ማለት እዩ an arm ቅልጽም ወይ ከዓ ሓደ ቅልጽም እዚ ኡ በስቲየምድ ሲንጉላር ፎርም እዩ ዘሎ ናብ በስቲየምድ ክትቀይሮ እንድሕር ኮይንካ አርመን ኩሉ ግዜ እንታይ ንወስኽና ኣሎ እዚ ኤን ወስኽና ናብ በስቲየምድ ፎርም ቀይርና አርመን ናብ ፕሉራል ኡ በስቲየምድ ፎርም ከዓኒ አርማር ኦአር ወስኽና አርም ዝነበረት ኦአር ወስኽና አርማር ቀይርና ማለት እዩ ብድሕሪኡ ናብ በስቲየምድ ፕሉራል ፎርም አርማርና ና ወስኽና አርማር ነራ እና ጥራይ ወስኽና ናብ ፕሉራል በስቲየምድ ፎርም ቀይርና ማለት እዩ የብ ካልእ ኤት ኢርከ ሓደ ሞያ ኤት ኦርድ ስለ ዝኾነ ናብ በስቲየምድ ፎርም ክትቀይሮ እንድሕር ኮይንካ ኢርከት ኤት ስለዚያ ዘላ እዚኣ ኡ ስትሬሳድ ቮካል እያ ኢርከ ነራ ናብ በስቲየምድ ሲንጉላር ፎርም ክንቀይራ ከለና ቴ ጥራይ ወስኽና ኢርከት بدهريو ناب plural او بستيمد فورهم كيرو خلنا نتا تي كيرنا ان كيرنا ماتي تا كوينا ماتي إيركن موياتات نبلنا ماتي بدهريو إيركنا بورا بلس او وسخنا دا وين على إيركنا بستيمد plural فورم تغير لا مالتي till sist vi har ett exempel här ett hus hade gaza دريو بستيمد singular form huset او بستيمد plural form hus بستيمد plural form husen ስለዚህ بخمسة أجاب جرنا حدا بN ord ዝጅምር substantive ወይ ድማ n ጾታ ዘለዎ ስም ሲንጉላር ኦ በስቲየም ነሮ ዘይተወሰነ ነሮ ናብ ውስን ከመይ ገርና ከም ንቕይሮ እዚ ማለት ማለት እዩ ኢ ኦ በስቲየም ሲንጉላር ፎርም ነሮ ናብ በስቲየም ሲንጉላር ፎርም ብከመይ ገርና ከም ንቕይሮ ወይ ድማ ፕሉራል ኦ በስቲየም ነሮ ናብ ፕሉራል በስቲየም ፎርም ከመይ ገርና ንቕይሮ ወይ ድማ ትባርቶም ማለት እዩ ስለዚ እዚኦም ሕግታት ዝተማሃርና ምስጋብ ሕጂ እንድሕዳ بجوب أصنعنا ويون نحدا أب حنقولنا سفيرنا نحر شمديدنا زخونا يكون substantive أو مثلنا كما يجرنا ناب أو بستمد نيرو ناب بستمد كم نغيره ويدما plural singular نيرو ناب plural بخمي كم نغيره كشجرنا أيخني لذي
ዝኾነ ኣብዚ ዘይበርህልኩም ወይ ድማ ዘይተረዳእኩም እንድሕር ዳ ሃልዩ ወይ እውን ዝኾነ ተወሳኺ ሓሳብ ከምዚ ክኾን ነይሩ ትብሎ እንድሕር ዳ ኮይኑ ኣብ እንድሕር ዳ ኣልዩ ኣብ ናይ ኮመንት ቦታ ብመልክዕ ኮመንት ክትጽፉ ይከኣል እዩ። ሶ ናይ ሎማዓንቲ ትምህርትና ነዚ ይመስል ነይሩ። ስጋብ ኣብ ዝቕጽል ብሳልሳይ ክፋል ሕጊ ናይ ሱብስታንቲቭ نراقب نايلوم مع أنت تمرتنا أبزي كنودينا thank you تطعمنا أخو مالتي باي